ሰላማት ዝኸበርኩም ተኸታተልትና፣ ንሕና ማሕበር ኤሪፕኮ ካብቲ ንገብሮ ብዙሓት ነገራት ኢንተርቪው ምስ ዕዉታት ፋርማሲ ዝወድኡ ካብ ኣስመራ ኮሌጅ ኦፍ ሄልዝ ሳይንስን ካብ ካልኦት ኮይኑ፣ ሎማዓንቲ ድማ ጋሻዝጊ ወልደሚካኤል ፋርማሲ ተምሃራይ ዝነበረ፣ ሕጂ ኣብ ሃገር ጀርመን ትምህርቲ ናይ ማስተርስ ወዲኡ ኣብ ስራሕ ዝርከብ፣ ብዛዕባ ኩሉ ዝገበሮ ፕሮሰስ ናይ ኣድሚሽን ይኹን ካልእ ከላልየና እዩ። እዚ ከዓ ነቶም ኣብ መጀመርታ ሕጂ ኣብ ኣድሚሽን ምርካብን ናይ ትምህርቲ ምድላይን ዝርከቡ ንክሕግዞም ኢሉ ዝተዳለወ ፕሮግራም ኮይኑ፣ እያ ነይራ እታ ዲፓርትመንት ዝመረፅካ መወዳእትኡ ወይ ዝቐፀልካላ ናብ ጀርመን ምስ ከድካ፣ ከመይ ረኺብካያ ኸ ምስ ክትምሃር ምስ ጀመርካ? ሕጂ እንታይ ገይረ መስለኪ፣ ኣብ ጀርመን ሰለስተ ኣማራፂታት ነይረና። ሓንቲ ኒውሮሳይንስ እያ። ሰለስቲአን ማስተርስ እየን። ሓንቲ ኒውሮሳይንስ እያ፣ ሓንቲ ናይ ፋርማሲቲካል ኣናሊሲስ፣ እታ ሳልሰይቲ ከዓ ፋርማሲቲካል ባዮቴክኖሎጂ፣ ፋርማሲቲካል ኤንድ ኢንዳስትሪያል ባዮቴክኖሎጂ እያ ትብል። ሕጂ እታ ሳልሰይቲ ብጣዕሚ ኢንተረስቲንግ ኮይና ተሰሚዓትኒ። ባዮቴክኖሎጂ ኖ እቲ ሞደርን ሳይንስ ናይ ፋርማሲ ገለ ስለ ዝኾነ ናብኣ ክኸይድ ወሲነ። ሕልፍ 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 ኢለ ርእየያ እንታይ ትመስል። And that's it። ፋርማሲቲካል በቲ ቅድሚት ኣለዋ። ቴክኖሎጂ መወዳእታ ኣለዋ። ቴክኖሎጂ መወዳእታ ኣለዋ። ግርም ካብቲ ኣብ ኣስመራ ዝተምሃርናዮ ባዮቴክኖሎጂ ትብል ኮርስ ጥራሕ ንዕኡ ኣመሳስል ኣቢልካ ማለት እዩ። ናብኣ ክኸይድ እየ ወሲነ። ኣብ ሓንቲ ንእሽተይ ከተማ እያ፣ ወል ንእሽተይ ኣይኮነትን፣ 250,000 ሰብ ዝቕመጣ ከተማ እያ እታ ዩኒቨርሲቲ ትርከብ። ናብኣ ክኸይድ ወሲነ ማለት እዩ። ኦኬ፣ ሶ ከመይ ከ ፈቲኻዮ ዶ ምስ ኣተኻያ? ማለት እቲ ሓደ ሓደ ግዜ ከምቲ ዝበልካዮ ኣለካ ሓሳባት ነቲ ክትኣትዎ ትደሊ፣ ግን እቲ ብዙሕ ኣብቲ ዘይምፍላጥ እውን ክኸውን ይኽእል እዩ። እቲ ናትካ ኤክስፔክቴሽን ምስቲ ሪያሊቲ ማች ዘይክገብር ይኽእል እዩ። ኣነስ ከምዚ ኮንኩ ክመሃር ተፀብየ ገለ ኣሎ ሓደ ሓደ ግዜ። እሞ ኣብቲ ፕሮግራም ምስ ኣተኻ ኸ ናይ ብሓቂ ከምቲ ትፅቢትካ ዶ ኮይኑልካ ወላስ ከመይ ረኺብካዮ? ፅብቕቲ እያ። ሕጂ እንታይ ኮይነ መሲልካ፣ ኣነ ጥራሕ ዘይኮንኩስ ብዙሓት ፋርማሲስት ምሳይ ነይሮም ካብ ዝተፈላለየ ዓዳት ዝመፁ፣ ካብ በዓል ግብፂ ገለ። ብዙሓት ከዓ ባዮቴክኖሎጂ ዝወድኡ ከዓ ነይሮም ባችለርስ። ከባቢ 30 ተምሃሮ ኢና ኣብታ ፕሮግራም ኣቲና። ኢንተርናሽናል ዝኾነ ተምሃራይ እዩ ነይሩ። ሕጂ ነቶም ፋርማሲ ተማሂርና ዝመፃና ሱፐር ቻለንጂንግ ኮይኑ ፀኒሕና። ነቶም ካልእ ተምሃሩ፣ ነቶም ባዮቴክኖሎጂ ተምሃሩ it was already ባዮቴክኖሎጂ። ሕጂ ኣነ እንታይ እየ ዝፅበ ነይረ፣ I don't know፣ ግን እታ ኮርስ ርኢ ምስ ኣበልክዎ፣ ነቶም ኮርሳት መጀመርታ ዝሃቡና ኮርሳት ምስ ረኣኽዎ፣ ፈፂምና ባችለርስ ናህና ዘይተምሃርናዮ ጠቕላላ። ሕጂ ቱ ዲፕ ዝኾነ ናይ ባዮቴክኖሎጂ ኢሹስ ማለት እዩ። So simply ብዛዕባ ማክሮ ሞለኪውልስ ኢኻ ትመሃር፣ እዚ ሞደርን ዝበሃል ሕጂ ዘሎ ናይ ኤርያ ናይ ሜዲሲን ማለት እዩ። ናይ እዚ ፋርማሲ ምዕባለታት ብዛዕባ DNA፣ ብዛዕባ RNA፣ ብዛዕባ ፕሮቲንስ፣ ከመይ ጌርካ ንሳቶም ከም መድሃኒት ትጥቀመሎም፣ ከመይ ጌርካ ተፍርዮም፣ ወዘተ ወዘተ ዝምልከት እዩ። ናቶም ኣናሊሲስ ዝምልከት ገና። ሕጂ መጀመርታ ብጣዕሚ ብዙሕ እዩ ነይሩ። It was too much new information ንሓድሽ ሰብ ዝምፅእ ዝበለ ሰብሲ ልክዕ ባችለር ከም ጀመርካ ሓሰብ እዩ በቃ። ሕጂ እቲ መጀመርታ ዳሕራይ እቲ ናተይ ምርጫስ ደጊመ ርእየዮ። ናይ ብሓቅስ ክግበር ዝግብኦ ድዩ እዚ ትምህርቲ? ምክንያቱስ ማስተርስ እንድዩ። ሕጂ ማስተርስ ክበሃል ከሎ ኣብ መወዳእታ ናይቲ ኤርያ ማስተር ክትከውን እዩ ዝግብኣካ። እቲ ኤርያስ ማስተር ክትገብሮ እዩ ዝግብኣካ እምበር ሓድሽ ኣይኮንካን ክትመሃሮ። ተማሂርካዮ ዝነበርካ ን ዲፕ ዝኾነ ፍልጠት ኣብኡ ዓሚቕ ዝኾነ ፍልጠት ከተማዕብል። እዚ ግን ሓድሽ ባችለር፣ ካልኣይ ባችለር ከም ትመሃር ኮይኑ ማለት እዩ። ሕጂ ዳሕራይ ግን እቲ ፕሮግራም በቃ ብጣዕሚ ኢንተረስቲንግ ስለ ዝኾነ፣ እቲ ኤርያ ብጣዕሚ ኢንተረስቲንግ እዩ፣ ክቕይር ኣይደለኹን። ንዑ ጥራሕ ኣፀቢቐ ባዕለይ ተመሊሰ ንድሕሪት፣ እቲ ኣብኡ ዘይትመሃሮ ቤዚክስ፣ ዘይረኣናዮ ቤዚክስ እንዳተመለስካ እንዳንበብካ፣ ምስኦም ከዓ ኮፕ ኣፕ እንዳገበርካ ምስኦም ተምሃሮ ክትተሓሓዞ ፈቲነ ማለት እዩ። ኣምላኽ ይመስገን ከዓ ደሓን ከይዱ። ሕጂ ከምዚ ዝተፀበኽዎ ኮይኑ ይፀንሕን ፓርትሊ ናተይ ጉድለት እቲ ካሪክለም ፅቡቅ ገይረ ስለ ዘይረኣኽዎ ኣቐዲመ ማለት እዩ። ግን ሕማቅ ኮይኑ ኣይፀንሕን። ብዙሕ ጥራሕ ኮይኑ እቲ ሓበሬታ እምበር ሕማቅ ኣይኮነን። So ፅቡቅ እዩ ነይሩ። So እቲ ክትቅይር እንተትደሊ ኸ፣ ሕጂ ኖ ዲፓርትመንት ከይርካ እዚስ ንዓይ ኣይከውንን እዩ እሞ ካልእ ዲፓርትመንት ክቕይር ኢልካ እንተትሓስብከ ነቲ ናትካ ቪዛ ኮምፕሮማይዝ ከይገበርካስ ናብ ካልእ ዲፓርትመንት ክትቅየር ምኽኣልካ ዶ? ይከኣል እዩ። ሕጂ እታ ናይ ቪዛ ወረቐት ዝቡኻ እታ ፓስፖርትኻ፣ እታ መንበሪ ፍቓድካ ማለት እየ፣ ሶሪ፣ ናይ 2 ዓመት ከከም ዓዲ እዩ፣ ከከም እቲ ትነብሮ ዞባ እዩ ኣብ ጀርመን ማለት እዩ። ግን ናይ 2 ዓመት ናይ ዓመትን ገለን እዮም ዝቡኻ። ንዓመትን ገለን ን2 ዓመት መን ኢኻ ዝብለካ ሰብ የለን፣ ኣበይ ኣለኻ ዝብለካ ሰብ የለን። ስለዚ ብቐሊሉ ካልእ ዩኒቨርሲቲ ደሊኻ ሓድሽ ትምህርቲ ረኺብካ ክትቅይር ትኽእል ኢኻ። ሽዑ ኣብቲ ዝኣተኻዮ ዓዲ ከም ብሓድሽ ተሐድሶ ከተሐድሶ ከለካ እቲ ወረቐትካ ማለት እዩ። ንሓንቲ ናይ ማስተርስ ፕሮግራም ክትውድኣ 5 ዓመት ግዜ ይወሃበካ። 2 ዓመት እያ እታ ትምህርቲ፣ ግን ኣብ ጀርመን 5 ዓመት ግዜ ይወሃበካ ማለት እዩ ነታ ፕሮግራም ክትውድኣ። ሕጂ እንታይ ይገብሩ ብዙሓት ደቂ ካልኦት ዓድታት፣ ካብ ኤርትራ ዝመፀ ሰብ ቅልጥፍ ቅልጥፍ ኢሉ እዩ ትምህርቱ ዝገብር። እዞም ካልኦት ዓድታት ዝመፁ ግን እንታይ ይገብሩ? ኣብዚ መፂኦም ይሰርሑ፣ ስራሕ ይሰርሑ። እቲ ትምህርቲ ብዙሕ ኣይግደሱሉ እዮም። ጥራሕ ከም መንቀሳቐሲ ከም ወረቐት ይጥቀምሉ። ሓንቲ ኮርስ ኣብ ሓደ ሰሚስተር ገለ ወስዱ። 5 ዓመት ምስ ተወደአ ሓድሽ ፕሮግራም ደልዮም ረኺቦም ንኻልእ 5 ዓመት ይፀንሑ። ሽዑ 10 ዓመት ሓንቲ ካብተን ክልቲአን ተን ማስተርስ ይውድኦ ማለት እዩ። ሕጂ it's possible ከም ድላይካ ክትቅይር ትኽእል ኢኻ። ምስ መፃኻ it's flexible። ጥራሕ ዝሓቱኻ ብዙሕ ሰልዲ ኣሎ። መንበሪ ፍቓድካ እቲ ንኽተሐድስ መነባበሪኻ ዝኸውን ሰልዲ ክህልወካ ኣለዎ ወይ ስራሕ ክህልወካ ኣለዎ። እሱ ጥራሕ ክተርእዮም ክትክእል ኣለካ። ኦኬ፣ ሶ ካብቲኣ ሓንቲ ካብዛ ዝበልካያ ነጥብሲ ልክዕ ከም ባችለርስ ኮይኑ ተሰሚዕኒ፣ ሓድስ ኮይኑኒ እቲ ትምህርቲ ገለ ኢልካ። ኣነ እውን ልክዕ ከማኻሲ ናብዚ ፋርማሲቲካል ሳይንስ ናይ ብሓቂ ደለዮ ገለ እየ መፅየ። ግን ወላ ኣብቲ ፋርማሲቲካል ሳይንስ ኣሎ ከምዚ ቁሩብ ኣሎ ፍልልይ ዋላ ካብ ሓንቲ ላብ ናብ ሓንቲ ላብ ኣብ the same department ከለካ፣ ምክንያቱ እቲ ፕሮፌሰርካ እንታይ የፅንዕ ኣሎ እውን ነቲ ትወስዶ ዘለካ ኮርስስ እውን ስለ ዝውስኖ ማለት እዩ። ሕጂ ይሕድሸካ ናይ ብሓቂ ዝስ ፋርማሲ ዲኻ ንምዃኑ ገለ ማስ ናበይ ገፀይ ገለ። ሶ ከምዚ ዓይነት ስትራግል ክህልወካ ከሎ ግን ሳፖርት ካብቲ ዩኒቨርሲቲ ድዩ ካብ ካልእ ኣገዳሲ እዩ እሞ እቲ ከመይ ሳፖርት ከመይ ረኺብካ፣ ተምሃሮ ከ ብከመይ ሳፖርት ክረኽቡ ኣለዎም ትብል? ምስ ኣላጊባ ካብኣ ከለኹ ሓድሽ ዓዲ እዩ እውን፣ ቋንቋን ጀርመን እዩ። ጀርመን ክትዛረብ በርቲዑካ ዶ? ክትዛረብ ከ ሪኳየርመንት ድዩ ነይሩ ኣብቲ ትምህርቲ ክትመሃሮ ነይሩካ ድዩ? ከመይ እዚ ኩሉስ ከመይ ሓሊፍካዮ? ሕጂ ዕድል ገይረ ኣብዚ ዓዲ ክኣቱ ከለኹ ኣሕዋተይ ስለ ዝፀንሑኒ ተቐቢሎምኒ፣ እቲ ዓዲ ተሓሒዞምኒ እንታይ ይመስል ኣርእዮምኒ ማለት እዩ። ዳሕራይ ናብ ሓድሽ ከተማ ከይደ፣ እዚ ኣሕዋተይ ዝቕመጥዎ ከተማ፣ እዚ ዘለኽዎ ከተማ ፍራንክፈርት ዝበሃል ሕጂ ዝቕመጠሉ ዘለኹ ከተማ እዩ። ቬሪ ኢንተርናሽናል ዝኾነ ሲቲ። ናብቲ ኣነ ዝኸድክዎ ናይ ትምህርቲ ዩኒቨርሲቲ ዘለዎ ከተማ ግን ንእሽተይ ከተማ እያ። እንግሊሽ ዝዛረብ ሰብ የለን። እንግሊሽ ይኽእሉ እዮም፣ ጀርመናውያን ግን እንግሊሽ ክዛረቡ ይደሊ እዮም። ብቋንቋኦም ብጣዕሚ ክስታይ እዮም፣ ሕጉናት ንበሎም። ስለምንታይ እንግሊሽ ንዛረብ እዮም ዝብሉኻ። ስለዚ እቲ ዩኒቨርሲቲን እቲ ትምህርትን ሪኳየርመንት ናይ ጀርመን ኣይነበሮን። ኩሎም ተምሃሮ ናይቲ ዩኒቨርሲቲ፣ ኩሎም ሰራሕተኛታት ናይቲ ዩኒቨርሲቲ፣ ፕሮፌሰራት ብእንግሊሽ ከም ድላይካ እዮም ዝዛረቡኻ። ፀገም ኣስቤዛ ክትከይድ ክትገዝእ ምስ ወፃእካ እዩ። ኣብቲ ከተማ ዝኾነ ነገር ክትገብር ብጀርመን። ሶ እቲ መጀመርታ ዝነበረ let's say 3-4 ወርሒ very challenging፣ ምክንያቱ ቋንቋ ኣብ ደገ ወፂኻ ዝዛረበካ የለን፣ ይሰምዑኻ፣ እታ ዝደለኻያ ህብ የብሉኻ፣ ኣይምልሱልካን እዮም። ሕጂ በቃ ኦፈንድድ እዮም ዝኾኑ ብእንግሊሽ ክትዛረቡ ከለኻ ኣብኡ ኣብቲ ዝነበርክዎ ከተማ ማለት እዩ። ሕጂ በቲ ሓደ ወገን ፅቡቅ ነገሩ ናቱ እንታይ እዩ? ከይፈተኻ ቀልጢፍካ እቲ ቋንቋ ክትመሃር ትግደድ። እቲ ቋንቋ ቀልጢፈ ኣብተን ዝነበራ ቀዳሞት 6 ወርሒ ከይፈተኹ እቲ ቋንቋ ክመሃሮ ተገዲደ ማለት እዩ። ናይታ ናይ ትምህርቲ ቻለንጅ ዝበልክዮ እቲ ምሻለኪ ንሕናስ ሓተቲ ኣይኮናን፣ ንሓገዝሲ ሓግዘኒ ባ ገለ በሃልቲ ኣይኮናን። ከምኡ መስለኒ ንዓይ ከም ካልቸር ማለት እዩ። ሕጂ ኣብቲ ዩኒቨርሲቲ ኩሉ ዓይነት ሓገዝ ኣሎ። ዲፓርትመንትስ እቲ ናይ ሳይኮሎጂካል ፀገም ከይትገብር እኳ ዝድግፈካ ዲፓርትመንት ኣለዎ። ትኸዶም ከምዝን ከምዝን ፀቕጢ ገይረ እሞ ገለ መለ ትብሎም፣ እንታይ ፍታሕ ገብሩ፣ ብኸመይ የረጋግኡኻ ገለ መለ። ሕጂ ብጣዕሚ ብዛዕባ ተምሃሮኦም ኬር ዝገብር ሰንተርስ ኣሎ። ናይ ትምህርቲ ፀገማት እንድሕር ኣለካ ከዓ ኮርስ ከተውሕዶ ዘማኽር ክፍሊ ኣለዎም። እንታይ እንታይ ተገብሩ ክሓይሽ ትብሎም። ኩሉ ግና ናይ ተጠቐምኩሉ። ኣብቲ ግዜስ ማለት እንታይ እሞ ትምህርቲ በዚሑ፣ ኦኬ ተፅንዕ፣ ብዙሕ ሰዓታት ትወስድ you know። ሕጂ ክትሰርሕ ሰዓታት ወሕደካ ገለ እምበር ከቢድ ኣይኮን። እቲ ትምህርትስ ብዙሕ ብብዝሒ ደኣ እዩ ብዙሕ እምበር ኣብ ክብደቱስ I don't think ከቢድ ገለ ዝኾነስ ኣይመስለንን። ብፍላይ ፋርማሲ እንድሕር ተማሂርካ ፀኒሕካስ ኦረዲ ናይ ፋርማሲ ካሪክለም ብጣዕሚ ፅዑቕ ስለ ዝኾነ ንኩሉ ነገራት ተዳሊኻ ኢኻ ትኸይድ። ሕጂ እቲ ትምህርቲ ኣብ ናተይ ከምኡ ነይሩ ጥራሕ ብብዝሒ በቃ ላይብረሪ ገለ መለ ትውዕል፣ ተፅንዕ፣ ብዙሕ ሰዓታት ካቨር ክትገብር ትጅምር። ሓንቲ ርእሲ ትንብብ ተብላ ኣይትርድአካን። ንድሕሪት ተመሊስካ እቲ ፕሮፌሰር ዘይመሃረካ ጉግል እንዳገበርካ ገለ መለ ካብ መሰረታ ትሪኣ ማለት እዩ። ስለዚ ቁሩብ ከዓ እቲ ዝበዝሐ ሰብ ከዓ ኣፕላይ ኣብ ዝገብረሉ ግዜስ 2-3 ዓመት ካብ ትምህርቲ ርሒቑ ኣብ ስራሕ ዓለም ገለ ስለ ዝፀንሕ ከዓ እቲ ቲዮሪ ከዓ ረሲዕካዮ ትፀንሕ ገለ ንዑ ሪቫይዝ ትገብር። ካብታ ካልኣይቲ ሴሚስተር እንድሓር ግን ሽዑ ኦረዲ ኣብ ትራክ ኣቲኻ ኣለኻ፣ በቃ ፅቡቅ ኢኻ ትኸይድ። ኦኬ፣ ብጣዕሚ ፅቡቅ። ሕጂ ካብዚ ክትዛረቦ ዝፀናሕካ ሓንቲ ዝተዘከረትኒ ተላሲ፣ ኣብ ኣነ ጆይን ምስ ገበርኩ ሞር ሪሰርች ኣይ ገስ ናተይ ከዓ ምናልባት ካብቲ ዲፓርትመንት ክፈላለ ስለ ዝኽእል ሪሰርች ፅዕቕ ዝበለ እዩ እዚ ኣነ ዝመሃሮ ዘለኹ። ሕጂ እቲ ቁሩብ መቕለሎ ኢለ ዝሓስብ ኣብዚ ጆይን ቅድሚ ምግባረይ ቁሩብ ናይ ሪሰርች ናይ ላብ ኤክስፒሪየንስ ተዝህልወኒ። ኣብ ኤርትራ ፀኒሕኪ ዝኸውን ማለት እዩ። ኣብ ኤርትራ ከምኡ ዓይነት ወይ ኣብ ኤርትራ ምስ ወዳእኹ ገለሲ ከምኡ ዓይነት ኤክስፒሪየንስ ዝኸውን መቕለሎ ኢለ ሓስብ። ነቲ ኣፕላይ ክገብር ከለኹ እውን ከም ሪኳየርመንት ብዙሕ ግዜ ሪሰርች ላብ ከምዚ ጌርካ ዶ ፓብሊሽ ጌርካ ዶ ገለ ዝመፅእ ሕቶታት ኣሎ። ሶ እዚ ከምዚታት ምሓገዞ ዶ ትብል? ንዓኻ ኸ እንታይ ኣዐዊቱካ ኢልካ ትሓስብ? ነጥቢ የገድስ እዩ ገለ ገለ ገለ፣ እወ፣ ግን እቲ ፓብሊሽ ጌርካ ነርካ ዶ ወይስ እንታይ ከ ኣዐዊቱካ ትብል እስኻ? ሕጂ እዛ ናይ ማለት ናይ ካሪክለም ጉዳይ እንዲና ንዕልል ዘለና፣ ሓጋዚ ምኾነ። ኣብታ ናተይ ኬዝ ኣፕላይ ክገብር ከለኹ 10% ዓወት ድዩ ኣይኮነን? I mean, it's a question. 100 ኣፕላይ እንድሕር ጌርካ 10ስ ከም ዓወት ንዘይዓወት ኣይትሓስቦን ኢኻ። ኣነ ፅቡቅ ኣጋጣሚ ኮይኑ እቲ ግሬድ ፅቡቅ ግሬድ እዩ ነይሩ ኣብ ዓድና፣ እቲ ናይ ትምህርተይ ግሬድ። ቶፍልን GREን ከዓ እቲ ሪዛልት ፅቡቅ ዝኾነ ሪዛልት እዩ ነይሩኒ። ኖት እኳ ገይረ እየ ናብ ዘለኹ ፎር ሪፈረንስ ኢለ። ሕጂ እተን እዚ ሓጊዝኒ ክኸውን ይኽእል እዩ። ንኣብነት ቶፍል ትጣፋእ ምሽ ፅቡቅ ተምፅእ፣ እቲ ዲግሪኻ ከዓ ኦኬ ፅቡቅ እንድሕር ፀኒሑ ፅቡቅ፣ እዚ ሓጊዝኒ ኸውን። ግን ምሻሎ ከዓ ንኣሽቱ ትሪክስ ኣሎ። ንኣብነት ከመይ ጌርካ እቲ ዶክመንታትካ ተዳልዎ፣ ከመይ ጌርካ ካቨር ሌተር ተዳልዎ፣ ኣብኡ እንታይ ትፅሕፍ፣ ስለምንታይ ማስተርስ ክትመሃር ክትቅፅል ደሊኻ ወዘተ ወዘተ። ሕጂ እዚ ንኣሽቱ ትሪክስ ኮይኑ ካብቶም ካልኦት ዝያዳ ክትምረፅ ዝገብረካ ካብቶም ካልኦት ኣፕሊካንትስ ማለት እዩ ኢለ ይሓስብ። እቲ ናይ ፓብሊሽ ምግባር ግን ኣብ ኣሜሪካ ጥራሕ ሬሌቫንት ነይሩ። ከም ዝበልክዮ ሜቢ ንዓኺ PhD ስለ ትሓትት ፓብሊሽ ዝገበርካዮ ወረቐት ኣሎ ድዩ ገለ ገለ ሪሰርች ኣሎ ድዩ? ኣብ ናይ ጀርመን I don't think ከምኡ ኢሎም ዝሓተቱኒ። ግን እታ ነጥቢ እታ ናትኪ ግን ኣገዳሲት እያ። ኣነ ብዚ ምፅእ ምስ በልኩስ ሓደ ሓውና ፋርማሲስት እዩ፣ ኣብ ቻይና መሃር ነይሩ። ሕጂ ማስተርስ ክገብር ከይዱ ማለት እዩ። ተደዋዊልና ነዕልል ነርና፣ እታ ቀዳመይቲ ዝበልና እያ ንሳ። ኣንታ ስማዕ እስኪ ላብ ዝበሃል ዶ ኣይተምሃርናን ኢና ኣብ ዓድና ኢለዮ። ኣነ ከዓስ ከምኡ ክብለካ ሓሲበ ኢልኒ። ምክንያቱስ ኣቲና ፓይፐት ድያ ትበሃል ኣብ ኣሜሪካ፣ ጀርመን እያ ድምፃ ከይሉ። ፓይፐት ትበሃል። ፓይፐት ሲ እታ ፓይፐት ምስ ሃቡና ምስ ዓደሉና ላቦራቶሪ ቀዳማይ ፕራክቲስ ዝገበርናሉ መዓልትስ ብኸመይ ብግቡእ ትገብራስ I had no idea። ጠቕላላ እየ ዝብለካ። ሕጂ ድሕረይ ምስ ሓደ ንፉዕ ጀርመናዊ ተምሃራይ ኮይነ እሱ የርእየኒ ማለት እዩ። ሕጂ ፓይፐት ክገብር ከለኹ ኣነስ it was horrible። በቃ ሓንሳብ ፍርቂ የውፃ፣ ሓንሳብ መሊአ የውፃ፣ ሓንሳብ ገለ። ሕጂ ማዕረ ክንደይ እቲ ፕራክቲካል ዝኾነ ትምህርቲ ከም ዝጎደለና ኣብ ኤርትራ ነዕልል ነርና ምስ ዝሓወይ ማለት እዩ። ሕጂ በቲ ዘለና ዓቕሚ ኣብ ኤርትራ፣ በቲ ዘሎ ዓቕሚ መማህራን፣ በቲ ዘሎ ናይ ላቦራቶሪ ትሕተ ቅርፂ ገለ ኦኬ፣ ግን ኣብ መፃኢ እንድሕር ዝከኣል ኮይኑ ብነግረ መገዶም ነዚ ቪድዮ ዝርእይዎ ዓበይቲ ኣቦታትና ኣሕዋትና ኣብኡ ስለ ዘለዉ ከዓ እቲ ፕራክቲካል ትምህርቲ ክሕይል ከም ዝግብኦ። ፓይፐት ሲ ዓይነቱ ብዘየገድስ ግን ቤዚክስ፣ ካብቲ ቤዚክ ስኪልስ ከም ዝኾነ፣ ኣገዳስን ከም ዝኾነ ኣብዚ መፃና ርኢናዮ ማለት። ስለዚ ኣብ ቲዮሪ ንፉዓት ፀኒሕና፣ ብጣዕሚ በቃ ብዙሕ ተማሂርና ፀኒሕና። ኣብ ናይ ፕራክቲካል ዝምልከት፣ ናይ ላብ ዝምልከት ግን ሰል ካልቸር ገለ ረሲዕዮ በቃ ኮምፕሊትሊ። ኣብዚ ማንም ፋርማሲስት ሰል ካልቸር ክገብር ይኽእል እዩ። መርፍእ ምውጋእ ከይተረፈስ ዝኾነ ፋርማሲስት ይኽእሎ እዩ። ኣብኡ ግን እዚኢታት ጎዲልና ከም ዝነበረስ ተረዲእና ድሓር ማለት እዩ። ስለዚ ፅቡቅ ኣለኻ። ንዓኹ እውን ከምኡ ነይሩ ኖ? ሓደ ካብቲ ዝበልካዮ ሳማራይዝ ንምግባር፣ እቲ ፅቡቅ ነጥብን እቲ ትሪክስ ከመይ ጌርካ ትፅሕፈሎም፣ እዚኣ ከዓ ብዛዕባ ቅንዲ ይሰማማዓላ። ምክንያቱ ሓደ ሓደ ግዜ ክትፅሕፍ ከለካ ኢሜይል ምስቶም ፕሮፌሰራት ሓደ ግዜ ኮሚኒኬት ትገብር ትኽእል ኢኻ። እቲ ESA፣ እቲ SOP ገለ እውን ኣሎ እንድዩ፣ ከመይ ጌርካ ትፅሕፎ ኣሎ። ግን ዋላ ነቶም ምስቶም መምሃራን ከመይ ጌርካ ትፅሕፍ ክትፈልጥ ኣለካ። ንኣብነት I don't know፣ ሰለስተ ፔጅ ዝኸውን ኢሜይል ተፅሒፍካሎም ግዜ ዝበሃል የብሎምን። ኔክስት ምሻ ኣሎ፣ ጠቕላላ ከንብብዎ እውን ኣይደልን እዮም። ብጣዕሚ ሓፂር፣ ሳዕስኻስ መን ኢኻ፣ ንምንታይ ኸ ኢንተረስትድ ኮንካስ፣ ብጣዕሚ ሓፃር እዮም ከንብቡ ዝደልዩ። ሕጂ ኣብ ናቶም ቁሩብ ኮይነ ክሪኦ ከለኹ ከዓ ዋላ ንስኻ ከም ተምሃራይ ንባዕልኻስ ግዜ የብልካን። ሕጂ ሓደ ሓደ ግዜ ፕሮፌሰርካ እውን ከም ፌቨር ዝተምሃራይ ከም ዝሓስብ ኣሎ እሞ እስከ ገለ ኢሉ ከም ሆምወርክ ክህበካ ክእል እዩ። ሕጂ ዋላ እስኻ ከም ተምሃራይ እንድሕር መግለፂ በዚሕዎ ወይ ገለስ እስኻ እውን ይስልችወካ እዩ፣ ወይ እንታይ ክብል ደልዩ ዘሎ ዝተምሃራይ ኢልካስ ቁሩብ ክጠፍእ ትኽእል ኢኻ። ሶ ከመይ ጌርካ ትፅሕፍ፣ ኮሚኒኬት ትገብር ምስኦም፣ ከመይ ጌርካ ኤሴይ ትፅሕፎ፣ እዚ ንኣሽቱ ንኣሽቱ ዝመስል ስኪል እውን ሓደ ካብቲ ዓወተካ ዝኽእል እዩ ኣብ ርእሲ እቲ ግሬድን ቶፍልን GREን ልክዕ ከምቲ ዝበልካዮ። እሞ ኣብኡ ከለኹ እዚኣ ከስምረላ ይደሊ ማለት እዩ። ሶ ሽዑ ኦኬ፣ ሶ ተማሂርካ ባዮቴክኖሎጂ፣ ፋርማሲቲካል ባዮቴክኖሎጂ ተማሂርካ ክንደይ ዓመት ወሲዱልካ ክትውድእ? ሽዑ ኸ መዓስ ወዲእካ ትምህርቲ? ኤኒዌይስ። ሕጂ እታ ፕሮግራም ናይ 2 ዓመት ፕሮግራም እያ። ሶ ኣርባዕተ ሴሜስተር። ሓንቲ ዘይነግርኻ ነገር እንታይ እያ፣ ኣብ ጀርመን ማስተር ቴሲስ ትበሃል ኣብ ሓንቲ ሴሜስተር ክትውዳእ እዩ ዝግባኣ። ኣብ ናይ ፋርማሲ፣ ኣብ ናይ ሄልዝ ኤሪያስ፣ ኣብ ላብ ኢንቮልቭ ዝገብር ኤሪያስ ኢትስ ኢምፖሲብል ኣብ 6 ወርሒ ክትውድእ። ማስተር ቴሲስ ሓደ ዓመት እያ። ኣነ ዕድል ገይረ እቲ ናይ ማስተር ቴሲስ ዝነበረ ፕሮፌሰረይ ቅኑዕ ዝኾነ ሰብኣይ እዩ ነይሩ። 6 ወርሒ እየን ዘለኻ ግዜ፣ ኣብ 6 ወርሒ ክትውድእ ኣለካ ገለ ኢሉ ማለት እዩ። ዩዥዋሊ ይጥቀሙልካ እዮም። ሕጂ እታ ናይ 2 ዓመት እኳ እንተነበረት 2018 መወዳእታ እየ ዝጅምር ዘለኹ። ኣብ 2020 ከም ትፈልጥዮ ኮሮና ሕማቕ ዝነበረሉ ግዜ ስለ ዝኾነ ሓደ ዓመት፣ ዝያዳ ሓደ ዓመት ከማን ንብላሽ ጠፊኡ ማለት እዩ። ላብ ተዓፅዩ ኩሉ እቲ ናይ ቃል ምስ ወዳእኹስ ንፕራክቲካልስ ክጅምሮ ዝግባኣኒ ግዜ ላብ ተዓፅዩ ኩሉ ሓደ ሰሙን ትኸይድ፣ ክልተ ሰለስተ ሰሙን፣ 2 ወርሒ ይዕፆ፣ እንደገና ትምለስ፣ ንእሽተይ ትሓፅር ስለ ዝኾነ ሓደ ዓመት ብላዕሊ ወሲዱ ማለት እዩ። ስለዚ ኣብቲ ትምህርቲ ዝነበርኩሉ ግዜ ኩሉ ኩሉ ደማሚርካ 2 ዓመት እዩ። እቲ መቓን ናይቲ እዋን ክትሪኦ ከለኻ ግን ካብ 2018 ክሳብ 2021 ገፁ ከይዱ ማለት እዩ። ስለዚ 3 ዓመት ማለት እዩ። ድሕሪኡ ምስ ወዳእኹ ንኣሽቱ ንኣሽቱ ዝኾነ ናይ ሪሰርች ፖዚሽንስ ዕድል ረኺበ ኣብቲ ዩኒቨርሲቲ ሰርሕ ነይረ ገለ መለ ማለት እዩ። ክሳብ ቅድሚ 7 8 ወርሒ ኣቢሉ። ኦኬ፣ ካረንትሊ ትሰርሕ ኣለኻ? ድሕሪኡ ናብ ሕጂ እቲ ወግዓዊ ዝኾነ ስራሕ ማለት እዩ፣ ናብ ፍራንክፈርት መፅየ ኣብ ሓንቲ ንእሽተይ ናይ ፋርማሲቲካል ካምፓኒ ተቖፂረ ሰርሕ ኣለኹ ማለት እዩ። ሶ ምስ ተመረቕካ ኸ ከመይ ረኺብካዮ እቲ ናይ ስራሕ ዕድላት? በቲ ዝተምሃርካዮ ዲፓርትመንት እቲ ናይ ስራሕ ዕድላት ክሳዕ ክንደይ ዓብዪ እዩ? ከመይ ረኺብካዮ ክትደሊ ከለኻ ስራሕ? ርእሳ ዝኸኣለት ዓባይ ኣርእስቲ እንድያ። ሕጂ እንታይ ኣሎ መስለኪ ሊዱ፣ ኣብ ጀርመን በቃ መወዳእታ ዘይብሉ ናይ ስራሕ ዕድላት ኣሎ። ዳርጋ ኣብ ኩሉ ኤርያስ ክትብል ትኽእል ኢኻ። ብፍላይ ብፍላይ ከዓ እዚ ላብ ኢንቮልቭ ዝገብር ስራሕ ብጣዕሚ ብዙሕ ቦታ ኣለዎም። ናይ ፋርማሲቲካል ኢንዳስትሪስ፣ ሓያሎ ፋርማሲቲካል ኢንዳስትሪስ ኣሎ። ሕጂ እቲ ፀገም እንታይ እዩ? ብፍላይ ናይ ደገ ትምህርቲ እንድሕር ኣለካ፣ ባችለር፣ ካብ ኣፍሪቃ እንድሕር ኮይኑ ከዓ ካልእ ኣርእስቲ እዩ። ባችለር እንድሕር ኣለካ፣ እቲ ሕብሪ ቆርበት እቲ ገለ ኩሉ ታራ ፃወት እዩ። ሕጂ ዳርጋ ናይ መወዳእታ ኦፕሽን ኢኻ ክበሃል ይከኣል እዩ። እቲ ስራሕ ከም ዘሎ ትሪኦ ኣለካ። መወዳእታ ዘይብሉ ፖዚሽንስ ኦንላይን ኣሎ፣ ኣብቲ ናይ ኦንላይን ናይ ስራሕ ዌብሳይታት ኣቲኻ፣ ኣብ በዓል እንታይ ክትብልዮ ሊንክድኢን፣ ኣብ በዓል ስቴፕስቶን ወዘተ፣ መወዳእታ ዘይብሉ ስራሕ እዩ ፖስትድ ኮይኑ። ሓንቲ ፖዚሽን እንድሕር ሂብካስ ግን ኣፕላይ ምስ ገበርካ ካብቶም ናይ መወዳእታ ኦፕሽንስ ከም ዝኾንካ ግን ይረኣየካ እዩ ማለት እዩ። ሕጂ እቲ ናይ ስራሕ ምድላይ ግዜ ቀሊል ኣይኮነን፣ ግዜ ይወስድ እዩ። ኣብ መወዳእታ ግን ስራሕ ትረክብ ኢኻ። ኣነስ ስራሕ ስኢኑ ንዓዱ ዝተመልሰ ሰብ ኣይፈልጥን፣ ካብ ማንም ዓዲ ዝመፀ ማለት እዩ። ኳሊቲ ናይ ስራሕ ወዘተ ወዘተ ካልእ ኣርእስቲ እዩ። ስራሕ ዝስእን ሰብ ግን የለን። It takes maybe 3 ወርሒ፣ 4 ወርሒ ክሳብ 6 ወርሒ ገለ ክወስደልካ ክእል እዩ ስራሕ ክትደሊ። But at the end of the day ግን ትረክብ ኢኻ ሰብ። ስለዚ በቲ ዝመረፅካዮ ትምህርቲ ተማሂርካስ ዕዉት ኮንካ ኣብ ስራሕ ክትበፅሕ ከም ትኽእል ሲ ንስኻ ይከኣል እዩ፣ ይከኣል፣ ናይ ብሓቂ ይከኣል እዩ። የድልዮም ስለ ዝኾነ እቲ ሰብ ሕጂ ካልእ ኣይኮነን፣ ደንጊፆም ኣይኮኑን፣ ግን ብጣዕሚ ብዙሕ ሰራሕተኛ እዩ ዘድልዮም። ብጣዕሚ ብዙሕ ሃጓፍ ናይ መንእሰይ ኣለዎም። ንሱ ክመልእዎ ስለ ዘድልዮም፣ እቲ ካምፓኒ ጥርሑ ስለ ዝተርፍ ዘሎ እዮም ዝቆፅሩካ ማለት እዩ። ሕጂ ከም ሓሳብ ትመፀኒ፣ ሕጂ እውን ዝመሃሮ ዘለኹ ኣብ ናይ ኣሜሪካ ኔትወርክ ክትገብር ብዙሕ ዕድላት ትኸፍቱ እዮም። ንኣብነት ተተማሃርካ ከለካ ኔትወርኪንግ ኢቨንት ገለ መጀመርታ ሕጂ ምሻሎ ኔትወርኪንግ ኢቨንት ከምኡ ብከምኡ፣ I don't know፣ እቲ ካልቸርና ድዩ እቲ ኣመሃህራና ድዩ ከምኡ ዓይነት ኣተሓሳስባ የብልናን። ነዚስ ኔትወርክ ክገብር ኣለኒ ምዚኦም ገለ። ግን ኣብ ኣሜሪካ ዝተወለዱ ዋላ ኤርትራውያን እውን ቆልዑት ክትሪኦም ከለካ ክፈልጦ ኣለኒ ገለ ከምኡ ዓይነት ኣሎ። ኔትወርኪንግ ኢቨንት ቅድሚ ኣብ ትምህርቲ ከሎ፣ ቅድሚ ናብ ስራሕ ዓለም ምእታዎም ኔትወርክ ብጣዕሚ እዮም ዝፈጥሩ ንነብሶም፣ ነቲ ናይ ስራሕ ዕድላቶም ንኸግፍሑ ማለት እዩ። ሕጂ ከምኡ ኣሎ ዶ ጀርመን? ንስኻ ከምኡ ጌርካ ነርካ ዶ ኣብ ትምህርቲ ግዜ ከለካ? ኣብዚኣ ነጥቢ እዚኣ ኸ ካብቲ ዝተምሃርካዮ ተመክሮኻስ እንታይ ክትመኽሮም ምኽኣልካ? ብጣዕሚ ዓባይ ፖይንት፣ እንቋዕ ኣይረሳዕናዮ። ሕጂ ኣነ ኣብቲ ዝመሃረሉ ዝነበርኩ ግዜ ኣብዚ ጉዳይ ዓሚቕ ዝኾነ ኣፍልጦ ኣይነበረን። እዚ ኔትወርኪንግ ዝበሃል ኣርእስስ፣ ኦኬ፣ ኳሊቲ ኣለካ፣ ትምህርቲ ኣለካ፣ ኣፕላይ ጌርካ ስራሕ ትረክብ ትኽእል ኢኻ። ከምኡ እዩ ነይሩ እቲ ናተይ ኣተሓሳስባ። ኔትወርኪንግ ማዕረ ክንደይ ተራ ይፃወት፣ ሰባት ምፍላጥ ማዕረ ክንደይ ዕድላት የዕብየልካስ ብዙሕ ኣይርድአኒ ነይሩ። ሕጂ ክገርመኪ ኣዕሩኽተይ ነይሮም፣ ደቂ መማህርተይ ኮይኖም ድሓር ኣዕሩኽትና ዝኾኑ ማለት እዩ። ካብ ካልእ ዓድታት ዝመፁ እዚ ጉዳይ ፅቡቅ ገይሮም ዝፈልጥዎ። ጅምር ከነብል ከለና ትምህርቲ ኣብዚ ኢቨንት ዝሳተፉ፣ እታ ዩኒቨርሲቲና ጥራሕሲ ዊክሊ ነይርዋ ክኸውን እዩ ናይ ኢቨንትስ፣ ናይ ኔትወርኪንግ ኢቨንትስ። So ብስርዓት እንታይ ክትብልዮ ይገብሩ፣ እዚ ስፒድ ዴቲንግ ምስቶም ኣስራሕቲ ይህቡኻ ገለ መለ። ሓንሳብ ቪርቹዋል ዝኾነ ሚቲንግ፣ ሓንሳብ ብኣካል፣ መዓት ፕሮግራምስ እዮም ዘዳሉ። ከይደ ይፈልጥ። ከምዚ ብዙሕ ኣገዳሲ ኮይኑስ ኣይተሰማዓኒ ናይ ብሓቂ። እቶም ኣብኡ ዝሳተፉ ዝነበሩ ሰባት ኦልሬዲ ትምህርቲ ከይወዳእና ከለና ስራሕ ረኺቦም ክኸዱ ጀሚሮም። ሽዑ ይርደአካ እቲ ዲፈረንስ። ከምዚ ከምዚ ኢለ ዝፈልጦ ዝነበርኩ ኣብ ከምዚ ረኸብኮስ ኣማፂለይ ስራሕ ኣእትኒ። ዳሕራይ ስራሕ ምስ ጀመርካ፣ ኣብቲ ናይ ስራሕ ዓለም ምስ ኣተኻ፣ ኣብዚ ዓዲ ኣብታ ናህና ካምፓኒ ንኣብነት፣ ኣብ ማንም ካምፓኒ ሰራሕተኛ እንተ ደኣ ሪኮመንድ ጌርካስ ክንድዚ ሽልማት ኣለካ ዝብል መወዓውዒ ኣሎ ኩሉ ግዜ ኣብ ዝኾነ ካምፓኒ ምስ ከድካ። ሕጂ እቲ ኔትወርኪንግ ጥቕሙ ርዳእካ። ኣነ እንተ ደኣ ንሓደ ሰብ ሪኮመንድ ገይረ ሕጂ ኣብቲ ስራሕ ኮይነ፣ እቲ ዕድላቱ ብተዓፃፃፊ ይዓቢ ንክቁፀር ኣብቲ ትካል ማለት እዩ። እዚ ሰብዚ ዓርከይ ኮይኑ እንተዘይፀኒሑ፣ ኔትወርክ ጌርና ተራኺብና እንተዘይፀኒሕና ኣይረኽበንን እዩ፣ ኣይፈልጦን እዩ። ስለዚ ኣብቲ ስራሕ ከዓ ከብሎ ይክእል እዩ ማለት እዩ። እሳ እያ እታ ናይ ኔትወርኪንግ ጥቕሚ ትኸውን ዘላ ኢንዳይሬክትሊ። So እቶም ኣብኡ ኔትወርክ ትገብሮም ሰባት፣ ምሳኻ ኔትወርክ ዝገብሩ ሰባት ከዓ ዓበይቲ ዓበይቲ እዮም። ኣብቲ HR ዝሰርሑ፣ ክቆፅሩ ዓቕሚ ዘለዎም ገለ ማለት እዩ። ሕጂ ኣዝያ ኣገዳሲ፣ ማዕረ እቲ ዲግሪ፣ ማዕረ እቲ ናይ ትምህርትኻ እንታሽሙስ ተገድስ ነገር እያ። ፅቡቕ ዘይረሳዕኻ እያ። እወ፣ እዚ ኣነ ኸዓ ሓደ ኩሉ ልክዕ ኣለኻ። እታ ኣብታ ናይ ኔትወርኪንግ ክውስኸላስ ልክዕ ዝበልካዮ ኣይትኸይድን ኢኻ እውን። መጀመርታ እውን ጥቕሙ ይርዳእካን እዩ። እታ ትምህርቲ ትወድእ ገለ፣ ግን ብዙሕ ኣሎት ኮምፖነንትስ ልክዕ ከም ዝበልካዮ ዋላ እውን ክንዲ ዲግሪ እውን ኣገዳሲ ክኸውን ይኽእል። ሕጂ ኔትወርኪንግስ እንታይ ማለት እዩ? ማለት ከድካ ዲኻ ትልምኖም ዲኻ ቁፀረኒ ባ ዲኻ ትብሎም ገለ ከምኡ ይኮነን። እቲ በቲ ናይቶም ቆፀርቲ ቦታ ኮንካ ተሪኢኻዮስ ክልተ ኣፕሊካንትስ እንድሕር ኣለዉ ሓደ ዓይነት ኢንፎርሜሽን እዩ ዘለካ። ንጋሻ እዚ ቁሩብ ተዛሪበዮ እንድሕር ነይረ ግን ኣብ ርእሱ ኣትሊስት ኣትየ ኣለኹ፣ ከመይ ሓስብ ፈሊጠ ኣለኹ። ሶ እሱስ ወይት ኣለዎ ማለት እዩ ካብ ሓደ ኣፕሊካንት እንድሕር ክልቲኦም ሓደ ኳሊቲ ኣለዎም። ሶ ከምዚ ዓይነት ኣድቫንቴጅ እዩ ዝህበካ እቲ ኔትወርኪንግ። ኣብኡ ከለና ኸ ፅቡቅ ነጥቢ እያ ማለት እዩ። ልክዕ፣ ናይ ብሓቂ፣ ናይ ብሓቂ። ሶ ዩቱብ ኣለካ ጋሻ እዝጊ፣ ምስ ዮኤል ኮንኩም ንእሽተይ፣ ንእሽተይ። ምስ ዮኤል ኮንኩም ኣብ ዩቱብ ሓደ ሓደ ትምህርትታት ክትህቡ ርእየኩም ኣለኹ እሞ እታ ዩቱብ ንምንታይ ከፊትካያ? ብዛዕባ ምንታይ እያ? ሕጂ መቸም ኣብዚ ክትጥቀስ ዘይትበቅዕ ንእሽተይ ቻነል እያ። ግን እንታይ እዩ እቲ ሓሳብ ነይሩ መስለኪ? ቅድሚ ምስ ዮኤል ምርኻብና ሓደ ዝፈትዎ ዓርከይ ገና ኣብ ኣፍሪካ እዩ ዘሎ፣ ዳንኤል ዝበሃል፣ ዳንኤል ዕቑብ ዝበሃል ዓርኪ ኣለኒ። ሕጂ እቲ ኣብ ዓድናስ ነቲ ህዝብኻ ምግልጋል፣ በብንእሽተይ ብዓቕምኻስ ገለ ነገር ምብርካት ዝብል ሓሳብ ኣብቲ ዓድና ከለናስ ምሳኻ ይዓቢ። እቲ ሓሳብስ ምሳኻ እዩ ዝዓቢ ክትዓቢ ከለኻ። ሕጂ እንተስ ንጎረቤትካ ድዩ፣ እንተስ ኣብ ቤተክርስትያን ዝረኸብካዮ ሰብ ድዩ፣ እንተስ ኣብ ሕክምና ድዩ፣ ገለስ ንእሽተይ ተበርክት። ሕጂ 2018 ካብ ኤርትራ ምስ ወፃና፣ ስደት ምስ መፃና፣ በቃ ሕማቕ እዩ ዝስማዓካ። ብጣዕሚ ኢኻ መጀመርታ ድሓር እንዳለመድካያ ትኸይድ፣ መጀመርታ ግን ሕዝን ኢኻ ትብል። ሕጅስ ነቲ ህዝቢ ተገልግሎን ኢኻ፣ እቲ ህዝቢ የገልግለካን ኣይትረኽቦን ኢኻ። ኣበርኮትካ ጠጠው ከም ዝበለ፣ ናትካ ኣበርክቶ ጠጠው ከም ዝበለ፣ መቸም ኣባንደን ከም ዝገበርካዮ ነቲ ህዝቢ ኮይኑ እዩ ዝስማዓካ። ናይ ብሓቂ ከምኡ ፊሊንግ ነይርና። ከምዚ ነቲ ህዝብስ ኣምሂሩ የዕቢካ፣ እቲ ህዝቢ የዕቢና ኣምሂርና። ድሕሪኡ ግን ኣባንደን ከም ዝገበርካዮ ኮይኑ እዩ ዝስማዓካ። ሕጂ እንታይ ኢልና ሓሲብና ምስ ዝብለካ ዓርከይ፣ ኣታ ዳኒ፣ ነዚ ሰብሲ ገለ ንእሽተይ ነገር እንተበልናስ እንታይ ይመስለካ? ዳሕራይ ብሓባር ኮይና ኢና እሞ ከምዚ ዘይንገብር፣ ካልእ እንተተረፈስ ንእሽተይ ፍልጠት እንተካፍልናዮምሲ ፅቡቕ ይመስለኒ። ሕጂ ዳሕራይ እታ ቻነል ሓሲብና ሓሲብና፣ እቲ ዝበዝሐ ሰብ ኣብ ስደት ዘሎ እቲ ዝዓበየ ፀገሙ ኣብ ዝነበርክዎ ኣነ ጀርመን፣ ኣብ በዓል ዓዲ እንግሊዝ፣ ኣብ ኣፍሪቃ፣ ኣብ ኢትዮጵያ ቋንቋ ህዝብናስ በቃ ኣብ ስደት ናይ ቋንቋ ሽግር ዝዓበየ ዓቐበት ከም ዝኾነ ትሪኦ። ናብ ኤምባሲ ክኸይድ ተርጓማይ፣ ናብ ቤት ፅሕፈታት ኢሚግሬሽን ክኸይድ ተርጓማይ፣ ናብ ዝኸዳ ቦታስ ብተርጓማይ ዝንቀሳቐስ። ናይ ቋንቋ ሕፅረትና ማዕረ ክንደይ ዓቢ ከም ዝኾነ ይርደአና ነይሩ። ስለዚስ እንግሊዝኛ ዘይንምህር፣ ብዓቕምናስ ካብተን ዘለዋናስ ዘይነካፍል ገለ ኢልና ኢና ሓሲብና። ዋላ እኳ ደኣ ናይ ባዕዲ ቋንቋ ይኹን እምበር ኣብ ስደት ሲ መካየዲ እዩ፣ መሓወሪ እዩ ዝኾነካ ማለት እዩ ኢልና ሓሲብና፣ ብኸምኡ ኢና ጀሚርናያ። ካብዚ እቲ ቪድዮ ኣብ ክላስ ኮይነ ገሊኡ እቲ ቪድዮታት መጀመርታ ዝቐድሖ ነይረ። ኣነ እቲ ቪድዮ ብዝኾነ ይቐርፆ፣ ንኣፍሪቃ ይስደት፣ እሱ ከዓ ኮይኑ ኤዲት ይገብሮ፣ ኣፕሎድ ይገብሮ ገለ። ዳሕራይ ሰናይ ድሌት ናይ በዓል ዩኤል ኮይኑ ከዓ ተሓዊሶምና። በዓል ዩኤል ከዓ ከምቲ ዝረኣኽዮ ኣበርክቶ ይገብሩ ማለት እዩ። ሕጂ ምስ ዝተፈላለዩ ናይ ስራሕ ኢሹስ የዕሪፍና ኣለና ገለ ዋርሕ፣ ግን እቲ ሓሳብ ናይታ ቻነል ከምኡ እዩ። ብጣዕሚ ፅቡቅ። ንኣነ እውን ሓደ ሓደ ቪድዮ ስርኤላ ኣለኹ። ብጣዕሚ ጠቃሚ፣ ነቲ ዝሪኦስ ብጣዕሚ ጠቃምቲ ቪድዮታት ምዃነን እውን ርኢ ኣለኹ እሞ በዚ ኣጋጣሚ ከመስግነካ ደሊ። መወዳእታ ዝሓተካ ሕቶ፣ ኩሉ ሓሊፍካ ተመሪቕካስ ኣብ ስራሕ በፂሕካ ኣለኻ። So ነታ ኣብ መጀመርታ ወይ ነታ ኣብ መጀመርታ ናይታ ፕሮሰስ ናይቲ ኣድሚሽን ወይ ንግራድ ስኩል ዝሓስብ ዘሎ ተምሃራይሲ እንታይ ምኽሪ ምሃብካዮ ወይ እንታይ ካብቲ ዝገበርካዮስ ከምዚ ገይሮም ክቐለሎም እዩ ወይ ገለ ብዝኾነስ እንታይ ምኽሪ ምሃብካዮ? ፅብቕቲ ሕቶ እንድያ ልጁ። መቸም ብሓፈሻ ክሪኦ ከለኹ ካብ ንበል ካብ 2010 ካብ ዩኒቨርሲቲ ክሳብ እዚ ሕጂ ዝነበረ ግዜ ኣብ ናተይ ኣብ ናይ ውልቀይ ጉዳይ ማለት እዩ፣ እግዚኣብሔር ይመስገን ኩሉ ነገር ደሓን ከይዱለይ እዩ። እቲ መንገድስ ራፍ ኣይነበረን፣ ዕድል ገይረ እየ፣ ቻለንጅን ዝኾነ ነገር ኣይነበረን። ሕጂ እቲ ዝበዝሐ ነገር እኳ ፅቡቅ ከይዱ እንተኾነ ሓደ ክልተ ነገራት ደቀቕቲ ነገራት ብፍላይ ኣብዚ ናይዚ ሕጂ ርእስትና ናይ ትምህርቲ ኣብ ላዕለዎት ትካላት ትምህርቲ ኣብ ወፃኢ ዝምልከት ግን ሓደ ክልተ ነገራት ሲ ክቕይር ይኽእል ነይረ። ንኣብነት ፈተና እዚ ናይ ቶፍልን GRE ዝነበረ ፈተና 2017 እየ ወሲዳ። 2015 መወዳእታ ክወስድ ይኽእል ነይረ፣ 2016 ክወስድ ይኽእል ነይረ፣ ኣቐዲመ ክገብሮ ይኽእል ነይረ። ሽዑ ግዜ ዝያዳ ኣለካ ማለት እዩ። 2018 እንድሕር ትምህርቲ ክትጅምር መደብ ኣለካ፣ 2015 ቶፍልን GRE እንተወሲድካ ኣፕላይ ቀስ ኢልካ ትገብር፣ ምስቲ ኢንተርነት ሕፅረት ዘሎ ቀስ ኢልካ ናብ ዝተፈላለየ ዩኒቨርሲታት ኣማሪፅካ ኣፕላይ ጌርካ ዘድልየካ ኣድሚሽን ረኺብካ ክትወፅእ ትኽእል እያ። ናተይ ግን ኣብ ሓፂር ግዜ ተብተብ ኢለ ኩሉ ነገር ኣቢልዮ ማለት እዩ። ካልእ እታ ዓንተ ወይ ዝጠቐስናያ ጉዳይ ናይቲ ካሪክለም እዩ። ሕጂ ክመርፅ ከለኹ ፋርማስቲካ ባዮቴክኖሎጂ ርእያ ኣቢላ ስለ ዝመረፅክዋ ድሓር ምስ ኣተኽዎ it was challenging ዝበልኩኺ ማለት ሲ ብዙሕ ነይሩ ገለ ዝበልኩኺ እቲ ካሪክለም ኣዳቒቐ ክሪኦ ክእል ነይረ። ኣማራፂ ተዘይብልካ የብልካ። ሶ ሓቂ ምዝራብ እንዲ ፅቡቅ ኣብ ኣፍሪቃ ከለኻ ብፍላይ ኢትዮጵያ ገለ እንድሕር ኣለኻስ እታ ቀዳመይቲ መደብካ እንታይ ዓይነት ትምህርቲ መሃር ገለ ዘይኮንስ ብኸመይ ኣብቲ ክመሃረሉ ዝኽእል ቦታ በፂሕ ሓሳብካ ብኸመይ ኣብ ኤውሮጳ ኣብ ኣሜሪካ ይኣቱ። ስለዚ እቲ ዕድላት ምስ ረኸብካ ግን ኣድሚሽናት ምስ ረኸብካ ንምሳሌ ሓሙሽተ ኣድሚሽን እንድሕር ኣለካ ካብ ሓሙሽተን ክትመርፅ ከለካ ብሽም ብገለ ዘይኮነ ከምዚ ናተይሲ ናይ ብሓቂ እቲ ካሪክለም ርኢኻ ዲቴይል ዝኾነ ኢንፎርሜሽን ወሲድካ ናይ ስራሕ ዕድላት ኣፅኒዕካ። ንኣብነት ናይ ስራሕ ዕድላት I had no idea እንታይ ዓይነት ትምህርቲ እንታይ ዓይነት ናይ ስራሕ ዕድላት ኣለዎ ምስ ወዳእኻ። ዝኩሉ ከዓ ብጉግል ብቐሊሉ ክትረኽቦ ትኽእል ነገር እዩ። ስለዚ ናይ ስራሕ ዕድላት ደሞዝ ክትፈትዎ ኣለካ እንደ ብዓብኡ ግን ኣብ ርእሲ እዩ ማለት እዩ። እዚ ነገራት እዚ ኣፅኒዕኻ ሽዑ እታ ካብተን ዘለዋ ኣማራፂታት እታ ዝሓሸት ምርጫ ትወስድ ማለት እዩ። እዚ ክገብር ይኽእል ነይረ ዘይገበርክዎ ክቕይሮ ዝኽእል ማለት እዩ። ካልእ ነቶም ንኣብነት ናብ ጀርመን ክመፁ ዝደልዩ ሰባት ወይ let's say ካብ እንግሊዝኛ ወፃኢ ዝኾነ ቋንቋ ዘለዎን ቋንቋ ምምሃር ሕጂ ምፅም ዝበልኩ ኣነ ብእንግሊዝኛ ክረዳዳእ እዩ ነይሩ እቲ ሓሳበይ፣ ግን it was impossible። ስለዚ ቋንቋ ጀርመን ክምሃር ዕድል ነይርኒ፣ ግዜ ነይርኒ። ኣብ ኬንያስ ቪዛ ክፅበ፣ ፓስፖርት ክፅበ ወዘተ ወዘተ 6 ወርሒ፣ 5 ወርሒ ገይረ ነይረ። 5 ወርሒ ብዙሕ ቋንቋ ክትምሃር ትኽእል ኢኻ። ሕጂ ኦረዲ ናበይ ከም ዝኸይድ ዝፈልጥ ነይረ እየ፣ ግን ማዕረ ክንዱስ ዓቢ ገይረ ኣይሓሰብክዎን። ስለዚ ቋንቋ ናይታ ትኸዳ ዘለኻ ዓዲ ቋንቋ ክትምሃር፣ ምስ ቋንቋ ብዙሕ ነገራት ስለ ትምሃር፣ ናይታ ዓዲ ካልቸር ኦረዲ ተማሂርካያ ኣለኻ፣ ናይቶም ህዝቢ እንታይ ሽሙ ተማሂርካዮም ኣለኻ፣ ትረኣዮምን ስምዒታቶምን ኣብቲ ቋንቋ ኣሎ ኩሉ ግዜ። ቋንቋ ተማሂርካ ክትከይድ ኣገዳሲ ይመስለኒ። ስለዚ እዚ ደኾን ምቐየርኩ እብል እቲ ዕድል ካልኣይ ግዜ ተዝወሃበኒ ማለት እዩ። ናትኪ ኸ እስኪ ንእሽተይ ኣካፍልና ሊዱ። ማለት እዚ ኢንተርቪው ካልእ ግዜ ናባኺ ከብል ይኽእል እዩ፣ ግን ካብ UL ካብ ዝገበረልካ ክሳብ ሕጂ ገለ ግዜ ሓሊፉ ኣሎ። PhD ክትገብሪ ደለኺ፣ I know how complicated it can be። ሕጂ እንታይ ምቐየርኪ ገለ ነገራት ካብቲ ኣፕሊኬሽን ዝገበርኩሉ ግዜ ትሓስብዮ ከለኻ? ከምቲ ዝበልካዮ እቲ ኣቐዲምካ ምምዳብ፣ I think ካብተን ሓደ መቐየርኩ ነገር ከም ዝበልካ ኩሉ ብኢድካ ኣይኮነን። ኩሉ ግዜ ላግዠሪ ይብልካ ነቲ ፕላኒንግ እውን ኣምላኽ ቁሩብ ክኣኻኽቦ ኣለዎ። ግን ኣትሊስት በቲ ዓቕምኻ እቲ ፕላኒንግ ሲ ኦኬ እዚኣ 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 እንድሕር ገይረ እቲ ራሽ ዘይምግባር፣ እዚኣ እዚኣ እንተገይረ እቲ ናትካ ፓርት ምግባር ማለት እዩ። እቲ ክትመሃሮ ትደልዮ እውን ምፍላጥ፣ I think ቅድሚ ሕጂ እውን ሜንሽን ገይረ ነይረ እየ ምስ UL። ግን ኣነሲ እቲ ሰልዲ ኣሎ እንድዩ ፕራክቲካል ክትዛረብ ከለኻ ተማሂረስ ናይ ብሓቂ ከድምዓሉ ድየ ከም ስራሕ ማሲ እንድሕር ዘይከፍል ዓይነት ስራሕ እንድሕር ኮይኑስ ንምንታይ? ግን ኢንጆይ ከዓ ክትገብሮ ኣለካ ሳምሃው ካብ ቁሩብ ክተድምዓሉ ትኽእል ዓይነት ክኸውን ክኽእል ኣለዎ። ሕጂ ኣብቲ ኣንደርግራድ ከለኻ ወይ ቅድሚኡ ምምራቕካ ሲ ንዑ ከተለልዮ ፅቡቅ ጌርካ ግዜኻ ተጥፍእ፣ ኣብ ብዙሕ መዳያት ሓገዝ ክትሓትት፣ ሓገዝ ንዝኾነ ሰብ ክትሓትት፣ ከምዚኣ ሲ ከምዚኣ እሞ ሓገዝ ምሕታት ከዓ ዓይነት ኣለዎ። በቃ ካብ A ክሳዕ Z ኣርእየኒ፣ በቃ ኩሉ ግበረለይ ኣነ ከዓ ኮፍ ክብል እየ ገለ ዘይኮነ ሲ እስኪ እዚኣስ ከመይ ትመስል ናትካ ፓርት ትገብር እሞ ኦኬ እዚኣ ከዓ ከምዚ ክገብር ኣለኒ። So ሓሳብ ህበካ እዩ እንታይ ክትዳሎ ኣለካ ወይ እንታይ ክትገብር ኣለካ ናብቲ ቦታ ቅድሚ ምብፃሕ። ግን ካልእ ተረፈ ግን ኩሉ ሸፊንካ ኢኻ ጋሻ። ብጣዕሚ ፅቡቅ፣ ኩሉ ዝሰማማዓሉ ሓሳባት እዩ። So ዝኾነ ናይ መወዳእታ ትብሎ እንድሕር ዘይብልካ፣ እዚአን ነይረን ሕቶታተይ። ንዝኾነ ዝርኢ ዘሎ ሰብ ሓጊዘን ክኾና ተስፋ ይገብር። ሓጊዞን ብዙሕ ሓጊዘን እየ ኢለ እውን ይሓስብ ካብቲ ዘካፈልካና ተመክሮኻ ጋሻ ዝጊ። ግን ዝኾነ መወዳእታ ክትብሎ ትደሊ መልእኽቲ ድዩ ለበዋ ንተምሃሮ እንድሕር ኣለካ ዕድል ክበካ ቅድሚ ምውዳእና። Thank you ሊዱ። መልእኽቲ እኳ ኣይኮነን ግን ጥዑም ዕላል ፀኒሕና። ቅድም ንዓኺ እዚ ትገብርዮ ዘለኺ ኣብ ውልቂ እውን ከምኡ ኢለኪ ነይረ፣ ደስ ዝብል ነገር እዩ። እተን ዘለዋና ኣሕዋትና ውሑዳት፣ እተን ኣዋልድ ኣብ ከምዚ ደረጃ ዝበፅሓ ኣብነት ዘድልየን እየን እሞ እዚ ትገብርዮ ዘለኺ ብጣዕሚ ፅቡቅ ነገር እዩ። ናይ ውልቅኺ ኣይኮነን፣ ንብዙሓት ወኪልኪ ክትገብርዮ ዘለኺ፣ ቀፅልዮ። እዚ ናይ ትምህርቲ ፕሮግረስ። ነቶም ኣብ ዝተፈላለዩ ቦታታት ዘለዉ ኣሕዋትና ኣብ ኤርትራ ድዮም ኣብ ስደት ወፂኦም ድዮም፣ እቶም ብዝተፈላለየ ሞያታት ተመሪቖም እዚ ዕድላት ዝደልዩ ዘለዉ ኣሕዋትና ከዓ ዓወት ይምነየሎም። እቲ ዘለዎ ኩነታት ይርዳእኒ እዩ። ኣብኣ ስለ ዝነበርና ከቢድ ከም ዝኾነ ይፈልጥ እየ። እንተ ደኣ ስኖም ነኺሶም ግን እቲ ዘድሊ ሓበሬታ ከዓ እንድሕር ኣኪቦም ግን ኩሉ ከም ዝከኣል ክፈልጡ ደስ ዝብለኒ። ዓወት ይምነየሎም ከዓ ንኩሎም ማለት እዩ። ስለዚ ኣብቲ ማሕበር ክንራኸብ ኢና ኣብ ኣኼባታት። ክሳብ ሽዑ ግን thank you። Thank you፣ የቐኒልና ጋሻ ዝጊ፣ የቐኒለይ ከዓ ከምቲ በቲ ዝበልካዮ። በዚ ኤሪብኮ ማሕበር ንኩሎም ፋርማሲ ይኹን ንኩሎም ናይ ጥዕና ተምሃሮ ንክመፁ ናብቲ ከም ሜምበርስ ኮይኖም ጆይን ክገብሩ ኢንኮሬጅ ይገብር። ነዚ ከምዚ ምግባር ከዓ ነቶም ኣብኡ ዘለዉ ሰባት ኣክሰስ ትረክብ ጥራሕ ዘይኮነስ ብውልቂ ክትሓቶም እውን ዕድል ትረክብ ማለት እዩ። እንታይ ክትፅበ ኣለካ፣ እንታይ ክትገብር ኣለካ ከዓ ትፈልጥ። በዚ ሎማዓንቲ ዝገበርናዮ ኢንተርቪው ዝኾነ ዝሕገዝ ሰብ ወይ ነዚ ዓይነት ኢንፎርሜሽን ዝደለዮ ሰብ ሓጊዙ ክኸውን ተስፋ እናገበርና፣ ዝመፅእ ዘሎ ግዜ ካልእ ግዜ ክንራኸብ ተስፋ ንገብር። የቐኒልና።